ሰላም ሰላም፣ ከመይ ትቕንዩ ፍትዋት ተኸታተልቲ መደባትና? ንሎሚ ብምኽንያት 14 ለካቲት መዓልቲ ፍቑራት ብሳሙኤል ኪዳነ ወዲ ዕቋር ዝተደርሰት መዓልቲ ፍቑራት ዘርእስታ ሓጻር ዛንታ ሒዝናልኩም ቀሪብና ኣሎና። ከም ወትሩ ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ትሕዝቶኣ ከነስግረኩም። ኣብ ወርሒ ለካቲት ዝበዓል መዓልቲ ፍቑራት ቀሪቡ። እንታይ ዝኽሪ ኣለካ? ዝብል ሕቶ ካብ ዘይፍለየኒ ኮኾብ ዓርከይ ምስ መጻኒ፣ ሙሉእ ኣካላተይ ዘሕው ኢሉኒ። ፍሉይ ስምዒት ንኣካለይ ወረሮ። ናብ ሕሉፍ ዝኽሪ እውን ተመለስኩ። እልቢ ዘይብሉ ዝኽርታት ፍቕሪ ፈለማ። ከምዚ ሎሚ መዓልቲ ፍቑራት ብዕድመ ምኽንያት ዘይምልከተና ኮይኑ ከይተሰማዓና እንከሎ፣ ማለት ዕድመይ ልዕሊ 40 ስለ ዝኾነ እየ መስለኒ ዝሕልሕል ኢለ። ንመዓልቲ ፍቑራት ከም ሕሱም እየ ጸንቢለዮ። ኣውራ ድማ ምስ በኹሪ ፍቕረይ ሸዊት ምሕረተኣብ ጓል ቱቦ። መዓልቲ ፍቑራት ኣባና እምበር ኣብ ወለድናስ ናይ ጽንጽዋይ በዓል እዩ። እረ፣ ከም ናይ ኣጋንንቲ ድግስ እዩ ዝጽብጸብ። ግደ ሓቂ ግን፣ መዓልቲ ፍቑራት ኣብ ካላንደር ባህላዊ ጽምብላትና ሃሰው ኢልካ ዝርከብ ኣይኮነን። ዝተለቃሕናዮ መዓልቲ ምዃኑ ኩሉ ዝፈልጦ ሓቂ እዩ። ገደደ ድማ ናይ ግናያት መናፍስቲ ጽምብል ምዃኑ ግዱሳት ናይ ባህላዊ ውርሻ ይዛረቡ ኣለዉ። እቲ ናይ ኣመጻጽኡ ጽዋ ብስሚላህን ህድግለነን እዩ ዘብል ኢሎም ክትንትንዎ ብእዝነይ ሰሚዐ። ንሕና እሞ በይ ንሰምዕ ኮይና። ፈረንጂ ዘዝፈጠርዎ ድግስ ትርጉምን ኣመጻጽኡን እንከይፈለጥና ከም ጸበል ስድራናን ዝያራ መሳጊድናን ብሸበድበድ ነብዕሎ። ገና በሉና እንቃዕ ንጋገ። ኣብ ዘይውራይና ባዕልና ተዓዲምና ኣቦ ጓይላ ተዘይኮይንና ኢልና ስም ዘራፍ ንጽውዕ። ዘይናቱ ዝደሊ ንናቱ እዩ ዘጥፍእ። ንጻሕሊ ቤቱ ዝንዕቕ ብጥሜት እዩ ዝፈሓስ። ብናቱ ዘይኮርዕ ክብሪ ይረክብን እዩ። ጉዳም እኳ እዩ። ወለድኻ ዘየጽንሑልካ ዶ ውረስ እዩ? ከምዚ ኸማይ ዝኣመሰልና ግን ዘይውራይና ክንጽብል ንእስነትና ኣጽቢሕናዮ። ባዕሉ ደኣ እቲ ናይ ገዛና ረቂቕ ባህላዊ ውርሻ የንገባግበልና እምበር። ኣብታ ዓቕሚ ኣዳም ዝበጻሕኩሉ ብርክት ዝበለ ዓመታት እየ መዓልቲ ፍቑራት ብጓልን ብዘይጓልን ጸንቢለ። ኣፍቃሪት ምስ ሓዝኩ ከብዕሎ ቁሩብ ይሓይሽ እምበር፣ ኣፍቃሪት ኣብ ዘይነበረትኒ ግዜ ከም ዓርኪ ምስ መስተ እየ ዘምሲ ነይረ። ምስ ኣዕሩኽተይ ከኣ እባ። እቲ ምኽንያት ርዱእ እዩ። ኣብቲ እዋን ምኽንያት ጥራይ ኢና ንደሊ ነይርና። ጀሚዕና ክንሽርብ። ካልእ ዝኾነ ምኽንያት ሓሶት ጥራይ ክኸውን ዝኽእል። መስተ ጀሚዕና ንኽንሰቲ ምኽንያት ጥራይ ዘድልየና ነይሩ። ዋላ መዓልቲ ህጻናት ይኹን፣ ዋላ መዓልቲ ኣረግቶት። ኣብቲ ከም ልጓም ዘይብሉ ፈረስ ንሃለሉ ዝነበርና መስመይ ዝኾነ በዓል ይጸዋዕ እምበር፣ ቅሩባት ኢና ንድግስ። ኣብቲ እዋን ዋላ መዓልቲ ምዉታን እዩ እንተዝብሉና፣ ሕይ ዘብል መስተ ካብ ምስታይ ፈጺምና ኣይምቦኸርናን። እቲ ዕድመ ዶ ኸውን? ሓደ ሃያስን ጋዜጠኛን ዓርኪ ነይሩኒ። መስተ ንኽሰቲ ምኽንያታት እዩ ዝደርስ። ክገርመኩም፣ ነተን ሰሙናዊ በዓላት ዝጽምብለለን ስም የጠምቐን ነይሩ። ድግስ ኣመና ስለ ዝፈቱ እዩ። ኣብ ሎሚ ኮይነ ነቲ ምኽንያታት ክዝክሮ እንከለኹ ንብሕተይ እየ ዝስሕቕ። መዓስ ዘየስሕቕከ ኮይኑ? ናብ ባር ምእታው ምኽንያት ምፍጣር መዓስ ዘየስደምም ኮይኑ? ይብል እቲ ዓርከይ፣ ሶኒ እታ በኹሪ ናይ ሰሙን መፈለምታ ከይጠለልካ እንተሓሊፍካያ፣ ሰሙን ምሉእ ደሪቕካ ኢኻ ትቕኒ። ሰሉስ እሞ ዘይትስገር ሓፍቲ ሶኒ እንድያ። ንኸይትቕየመካ ክትጽምብለላ ኣለካ። ረቡዕ እንተዘሊልካያ ቆሎኻ ይረድን እዩ። ረቡዕ እኳ ረዛን መዓልቲ ዘይትስገር እያ። እንተ ናይ ሓሙስ እሞ ዘረባ የብሉን። ሓሙስ ካብ መዓልታት እታ ዝዘኽተመት መዓልቲ ብምዃና፣ ንሓሙስ ከይጸምበልካላ ምሕላፍ ከም ምድንዳን እዩ ዝሕሰብ። እንኮ ከም ሓሙስ ዝበሃል ንምንታይ ድዩ? ሓሙስ ንበይና ትርቋሕ ዘኽታም ስለ ዝኾነት እዩ። እንተ ናይ ዓርቢ፣ ቀዳም፣ ከምኡውን ሰንበት እሞ ምኽኒት ተቕርበሉ ኣይኮነን። ንመስተ ዝተሓዝአ መዓልታት ብምዃነን ከም ሰራሕተኛ መጠን ክትዘለን ዘይብልካ በዓላት እየን። እናበለ እዩ ምኽንያታት ብምፍጣር፣ ምኽንያት ኣቐዲሙ ዓገግ ኢሉ ከርማሕ ከም ትብል ዝገብረካ። ምሕጓስ ዝጽላእ ኣይኮነን፣ ግን መኣስ ትዘናጋዕ ዘይትፈልጥ እንተኾንካ፣ ከም ቁጽሪ ዘይብላ ኣውቶቡስ ከተማ ኢኻ ትኸውን። ቁጽሪ ዘይብላ ኣውቶቡስ ከተማ ናብ ዝኾነ ቦታ ብዘይ መደብ ስለ ትውዛዕ። መንቀሊ ዕላልና መዓልቲ ፍቑራት ዝብል እዩ። መዓልቲ ፍቑራት ብርግጽ ከምቶም ካልኦት ጽምብላት ኣባና ዝኾነ ቅድመ ታሪኽ የብሉን። ኣባና ዝተሸመተ በዓል እዩ። ኣይ ናይ ኣቦና፣ ኣይ ናይ ኣዴና፣ ብንፋስ ስልኪ ዝመጸና መዓልቲ። ዝግ ኢለ ብዛዕባ መዓልቲ ፍቑራት ክሓስብ እንከለኹ ምግራመይ እዩ ዝውድእ። ኣልባሳትና ጻዕዳ ሃሪ ሰረት እንከሎ፣ ኣዋልድና ቀይሕ ሕጽር ዝበለ ልዕሊ ብርኪ ክኽደና ሃተምተም እብላ። ቀይሕ ሕብሪ ናይ ፍቕሪ መለለዪ ምዃኑ ስለ ዝተነግረን። ርግጸኛ እየ ንሓንቲ ሓበሻዊት ሄዋን፣ ስለምንታይ ቀይሕ ዝሕብሩ ክዳን ትኽደን ኣላ፣ ካብ መሰረቱ ግለጽለይ ኢልካ ምስ ትሓታ፣ ዝኾነ ርጡብ መልሲ ፈጺማ ኣይትረኽበልካን እያ። ከመይ ኢሉ እሞ ዘዕግብ መልሲ ክህልዋ? ዘይናይ ኣዴታታ? ነቶም ደቂ ተባዕትዮ እውን፣ መዓልቲ ፍቑራት ስለምንታይ ኣብ 14 ለካቲት ክኸውን ተመሪጹ? ምኽንያት ንገሩና እንተ ኢልካዮም፣ መልሶም ናይ ሓባር እዩ። ስቕ ዝብል መልሲ እዩ። ኣብ ዘይትፈልጦ ደኣ ስቕ ኢኻ ክትብል እምበር፣ ደሪስካ ዶ ይዝረብ ኮይኑ? ኣነ ሓደ ካብቶም ዘይባህሎም ዘሳስዩ ዝነበሩ መንእሰይ ናይ ተስዓታት ሓደ እየ። ኣብ እዋንና ብዙሕ ናይ ምዕራብን ካልእ ክፍለ ዓለማትን ባህልታት እዩ ዝውሕዘና ነይሩ። ኣኣብ እዋኑ ብዙሓት ስግረ ዶባውያን ጽልዋታት እዮም ዝነግሱ። ኣብ ግዜና ኣውቶግራፍ ዘይብሉ ተመሃራይ ፋራ ዝብል ቅጽል እዩ ዝወሃቦ። ብንፋስ እቲ እዋን ስለ ዘይነፈሰ። ናይቲ እዋን ኣውቶግራፍ ብሃናጽን መዘክርን መንገዲ ዝዳሎ እንተዝነብር፣ ሎሚ ብሉጽ መወከሲ ምኾነና ነይሩ። እቲ ንሕና ነዳልዎ ዝነበርና ኣውቶግራፍ ዝስሙ ግን፣ ብናይ ድግማ ደርፍታትን ኣስኣል ኣክተራትን፣ ከምኡውን ናይ ፍቕሪ ጥቕስታትን ዝተደርደረ እዩ ነይሩ። ኣብቲ እዋን ተምሃሮ ዝነበርኩም ትዝክርዎ ዶ? ንባዕሉ እቲ ኣውቶግራፍ እንታይ ምዃኑን ከይፈለጥና፣ ደብተር ናይ ኣውቶግራፍ ንምግዛእ ኩላትና ተምሃሮ ተጓይና። ዝበዝሕ ትሕዝትኡ ብፍቕርን ስለ ፍቕርን እዩ ነይሩ። ጽቡቕ ነገራቱ ግን ስእሊ ናይቲ ዝጽሕፈልካ ስለ ዝልጠፎ፣ ክሳብ ሎሚ ነቲ ደብተር ዝዕቅቦ እንተተረኺቡስ፣ ሓደ ጉርዲ ስእሊ መዘከርታ ከም ዝረክብ ርግጸኛ እየ። ናይቲ እዋን ኣውቶግራፍ ፈለማ ብሕግታት ኢኻ ኣብ ኣወል ቆጽሪ ወረቐቱ ትኽትሞ። ጸሓፊ ክገብሮም ዘለዎም ጥንቃቐን ዓይነት ኣጸሓሕፋን፣ ከምኡ እውን ንኽንደይ መዓልታት ከም ዝፍቀደሉን ተነጽር። ዝበዝሑ ንኽጽሕፉልካ እትመርጾም ናይ ቀረባ ኣዕሩኽትኻን ትቐርቦም ደቂ ክላስካን እዮም። ምኽንያቱ ኣብ ኣውቶግራፍካ ብናእዳ ዝተተኽተኸ ጽሑፋት ክህልወካ ስለ እትደሊ። እቶም ዝጸሓፉልካ ጽሑፋትን ጥቕስታትን ንዓኻ ብውዳሰ ዘሙቑ ኮይኖም እዮም ዝጸሓፉ። ሓቂ ንምዝራብ፣ ንመንነትና ዝገልጹ ኣይነበሩን። ኣብ ናተይ ኣውቶግራፍ፣ ሓንቲ ብሰላም ክትህሉ ዝምነየላ ጓል ክላሰይ ዝጸሓፈትለይ ጥቕሲ ነይራ። ክሳብ ሎሚ ፈጺመ ኣይረሳዕኩዋን ነታ ጥቕሲ። ኩሉ እሞ ሰብን ኣይከም ሳምን እያ ትብል። ጓል ክላሰይ ብኸመይ ዝበለ ዓይኒ ትጥምተኒ ነይራ ኣይፈልጥን እየ። ኣነ ዋላ እኳ ብዓይኒ ፍቕሪ ይጥምታ እንተዘይነበርኩ፣ ነታ ጥቕሲ ስእላ ሰንያ ኣብ ኣውቶግራፈይ ምስ ወረቐትለይ ግን፣ ኣብ ልዕሊኣ ካልእ ባዕላዊ ግምት እየ ሒዘ። ቁልቁል ዝኣፋ ከም ተፍቅረኒ እየ ገሚተ። ግምታዊ ሓሳበይ ዝፈጠሮ፣ ከምዚ ክስታይሲ ብፈታዊ እዩ ጅምር ድዩ ዝበሃል፣ ኣብ ግዜ ዕረፍቲ ብግርህነት ዝቐርባ ዝነበርኩ ትዕንን ክብለላ ጀሚረ። ዕድሜና ግዲ ነይሩ፣ ኣብቲ እዋን ግርህ ኢለን ንዝቐርባና ኣዋልድ ገጽ ምኽላእ ልሙድ ባህርያትና እዩ ነይሩ። ብኸመይ ንዝብል ግን እንድዒ እዩ መልሰይ። ብሰንኪ መዓልቲ ፍቑራት ናብ ዘየለ ዝኽሪ ሕሉፍ ተመሊሰ። ብሕሉፍ ምስትንታን ግርም ምዃኑ ሓደ ደራሲ ክዛረብ ሰሚዐ ነይረ። ግርም እንተኾይኑ ናብ ዝኽሪ ሕሉፈይ መሊሰ ምስ በኽሪ ፍቕረይን መዓልቲ ፍቑራትን ከዋግዕ። ናብ ተስዓታት እስከ ንመለስ። ብምኽንያት መዓልቲ ፍቑራት መናእስተይን መተዓቢተይን። ኣብ ሃገረ ካናዳ ኣላ እታ እናፍቀርኳ ዝተፈለየትኒ። ምፍልላይ መሪር እዩ። ካብ ማዕዶ ማዕዶ፣ ኣብ ሓደ ከባቢ፣ ኣብ ሓደ ከተማ፣ ኣብ ሓደ ሃገር እናሃለኻ ብዘይ ምስናይ ምርሕሓቕ ይበልጽ። ካልእ ትረፍ የዒንቲ ኸማን ይምገብ። ዘይትረኣየሉ ግን ካልኣይ የብሉን። መግናሕቲ ምፍልላይ ኩለንትናኻ ስለ ዝቐጽዕ። ኣብ ቤት ትምህርትና ዝጀመረ ፍቕሪ ብዘይ ፍረ እዩ ሓሪሩ። ጎልጊልካ፣ ኣስቢሕካ፣ መድሚድካ፣ ኣኺድካ ዝዘራእካዮ ፍቕሪ ብዘይ ፍረ ክተርፍ እንከሎ፣ ከመይ ከም እትኸውን ልዕሊ ዓዃይ ዝፈልጦ የለን። ሓረስታይ ሰማይ ኣሚኑ ዝዘርኦ ብዘይ ፍረ ክተርፍ እንከሎ፣ ዝኾኖ ልዕሊኡ እሞ መን ከይፈልጦ? ኣነ ድማ ፍቕሪ ከምኡ እየ ኮይነ። ማይ ሓቒነ። ማይ ዝሓቖነ ማይ እምበር ጠስሚ ከጽዒ ከመይ ኢሉ ክሓስብ? ኣየ ነገረ ምሕቋን። ኣነ ግን ተኣምር ዝኾነ ፍቕሪ እየ ሓቒነ። ግዲ ልግዒ ዘይነበሮ ኮይኑ፣ ፍቕርና ንዛንታ ኮይኑ እዩ ተሪፉ። ነናሻዕ ዝሓረረ ፍቕርና እንክዝክር፣ ክሳዕ ሎሚ ኣነ እውን ዝሓርር። ዝተደፍአ ስለ ዘይሕፈስ ግን እናሓረርኩ ነብር። ከም ዘይንበር የለን፣ ከም ምንባሩ ይነብር። ሸዊት በኹሪ ኣፍቃሪት እያ። ንጻዕዳ ልበይ ቀለም ፍቕሪ ዘንበረትሉ ኣወል። ዋላ እኳ ደቂ ሓደ ገዛውቲ እንተነበርና፣ ርክብና ግን ተምሃሮ ካልኣይ ደረጃ እንከለና እዩ ጀሚሩ። ኣብ ቤት ትምህርቲ ባርካ። ሸዊት ስድራ ቤታ ብዝነበሮም ጸጋ ልሉያት ስለ ዝነበሩ፣ ናብራና ከምቲ ገጣሚ ኣኽሊሉ ተስፋጼን ዝበሎ መሬት ሰማይ ነይሩ። ስድራ ሸዊት ኣብ ኣስመራ ብፍላይ ቱቦ ናይ ሑጻን ብሊኮትን ፍሉጣት ስለ ዝነበሩ፣ ኩሉ ኣባል እቲ ስድራ ብቱቦ እዩ ዝጽዋዕ። ኣወዳት ወዲ ቱቦ ክበሃሉ እንከለዉ፣ ኣዋልድ ድማ ጓል ቱቦ እናተባህላ ብቕጽል ይጽውዓ። ናይ ገዛና መጸውዒ ቅጽል ግን ብስም ትካል ዘይኮነ ብስም ኣዴና እዩ። ብስም ኣዴኻ ክትጽዋዕ ዋላ እኳ ባህ ዘብል እንተዘይኮነ፣ ካብ በኹሪ ሓውና ኣትሒዛ ስለ ዝተለምደት ክሳዕ ሕጂ ንስመየላ ኣለና። ወይ ናይ ዓለም ነገር! ገለም ብጋራጁ፣ ብቡቲኩ፣ ብሬስቶራንቱ፣ ብእንዳ ጠሓኒቱን ካልእን ክጽዋዕ፣ ገለን ድማ ብስም ወለዱን ብኣበሩን ይጽዋዕ። ሸዊት ጓል ቱቦ ሕጽር ዝበለት፣ ምጭውጭው ዝበለት፣ በዓልቲ ጠፍናቕ ኣፍንጫ፣ ምስ ለስላስ ጸጉሪ እትውንን፣ ናይ ርሑቕ ምብራቕ ዓሌት ዘለዋ ሄዋን እያ ትመስል። ክብብብ ዝበለ ቅርጺ ሰውነታ፣ ዋላ ከም ጃዕባብ ጓል የምስላ፣ ብዓይነይ ግን በዓልቲ ግሩም መሸከል ኮይና እያ ትረኣየኒ ነይራ። ኣብቲ ፍቕሪ ዝነበርናሉ እዋን። ሕጂ ከምኡ ዝብል ዘለኹ፣ ብፍቕሪ ዝሓበረትኒ ምሳይ ዘላ ሕማቕ ከይስምዓ ኢለ እምበር፣ ከም ሸዊት እሞ መን ክትህሉ ውሽጠይ? በኹሪ ኣፍቃሪት እያ። በኹሪ ፍቕሪ ድማ ናቱ ሕላገት ከም ዝገድፍ ኣፍቂሩ ዝተጠልመ ጽቡቕ ገይሩ እዩ ዝፈልጦ። ኣብ ምህሮ ዝጀመረ ፍቕሪ ግዜ በሊዑ ምስ ተዓዝረ፣ ናብ ገዛውትናን ወለድናን ክበጽሕ ግዜ ኣይወሰደን። ኣነ ምስ ወለደይ ቅልጥፍ ኢለ የላለያ። ወለደይ ዘይተማህሩ፣ ግን ናይ ፍቕሪ ነገር ዝርድኡ ስለ ዝነበሩ፣ ንዓይ ጸገም ኣይነበረንን ምስ ወለደይ ንኸላለያ። ወለደይ ንኣሕዋተይን ንሸዊት ኣመና ፈተውዋ። ናብ ገዛና ኣታዊትን ወጻኢትን ኮነት። ኣብ ሎሚ ኮይነ እንክሓስቦ ግን፣ ብሓፈሽኡ ስድራይ ንሸዊት ግርህ ኢሎም ዝፈተዉ፣ ንዓይ ጽቡቕ ተመንዮም፣ ኣብ ጽቡቕ ስለ ዝሰኸንክዎም ምዃኑ እጥርጥር። ከምኡ ይመስለኒ። ሸዊት ጓልቶም ስሞም ማንም ዝጽውዖም ርኹባት ስድራ ስለ ዝነበረት። ኤእ፣ ጉዝጓዝ ዘይነበሮ ውሉዶም ኣብ ጎቦ እንተተጸጊዑ፣ ስድራ ምልእቲ ሕቖኣ ከም ተውድቕ ከመይ ዘይትኣምን? ጓል ሃብታም ብፍቕሪ ምሓዝ ክሳዕ ሎሚ ዘይንጹር ርድኢት እዩ ዝፈጥር። ብፍላይ ድማ እታ ጓል፣ ጓል ርኹባት ኮይና፣ እቲ ወዲ ተረፉ ትበልዕ ድሙ እንተዘይብሉ፣ ኣኸለ። ብፍቕሪ ዘይኮነ፣ ብእኽሊ ከም ዝለገባ ብየን። ልብኻ ጨዲዶም፣ ዘለካ ፍቕሪ እንከይዓቀኑ፣ ብናብራኻን ናብራኣን መዚኖም ናይ ርድኢቶም ፍርዲ ይህቡ። ኣየ ፍቕሪ ዝረኽቦ! ፍቕሪ ግን ከም ስሙ ፍቕሪ እዩ። በቃ ፍቕሪ። ፍቕሪ ጸዋር፣ ፍቕሪ ዓቃል። ንፍቕርስ ካብ ሓንቲ መዓልቲ ጥራይ ኣብ ዓመት ምዝካሩ፣ ንግሆ ንግሆ ከመይ ሓዲርካ ፍቕሪ ክበሃል ዓለማዊ ኣዋጅ ምእዋጅ ከድልዮ እዩ። ግን ዓለም ለኻዊ ብዝኾነ ብንጹህ ናይ ሕልና ፍቕሪ ክኸውን ኣለዎ። ከምዚ ፋሲካን ዒድን ኩሉ ዝጽንብለሉ ዝዓይነቱ ናይ ሓባር ኣውደ ዓመት። ምስ ሸዊት ኣብ ፍቕሪ ኣብ ዝነበርናሉ እየ መዓልቲ ፍቑራት ከም ዝበዓል ፈሊጠ። ቅድሚኡ እዚ ኩሉ ዝማሪነ እየ እናበልኩ ብዛዕባ መዓልቲ ፍቑራት ሰሚዐ እየ ዘይፈልጥ። ሓሲኻ ድዩ ቅያሕ ኮይኑ? መዓልቲ ፍቑራት ቀሪቡ። ኣበይ ኢና ነሕልፎ? ድቦላ ዝኾነ ሕቶ ካብ ኣፍቃሪተይ ወደቐኒ። ቦኽሪ ንእዝነይ ዝኾነ ስማዕ። ድንግርግር በልኩ። ዘረባ ሸዊት ላግጺ መሲልኒ። ኣነ ፍቑራት ሰንበት ግድን ዝራኸብላ መዓልቶም ምዃና እየ ዝፈልጥ። እንተ ናይ ፍቑራት መዓልቲ ዝበሃል ግን፣ ከምቲ ቀዲመ ዝገለጽክዎ፣ ንእዝነይን ኣእምሮይን ጋሻ እዩ ነይሩ። ብርቂ ዝኾነኒ ዘረባ። ኣብታ ግዜ ከም ዘይፈልጥ ክፍለጥ ኣይደለኹን። ግድን ከኣ እምበር፣ ሓሪፍ ምዃነይ እትፈልጠኒ ኣፍቃሪተይ እናሓተተትኒ ከመይ ኢለ ከም ዘይፈልጥ ክዛረብ? ግድን ክተዓጻጸፍ ነይሩኒ። ንኣእምሮይ ብገለ ተኣምር መዋጽኦ ክፈጥር ኳሕኳሕክዎ። ናትና ኩሉ ግዜ መዓልቲ ፍቑራት እዩ። ግን ፍሉይ መዓልቲ እንተኢልኪ፣ ኣብ ኬፍ ዝሃበኪ ነሕልፎ። ዝመጸለይ ተዛረብኩ። ሸዊት ከም ሓሪፍ ስለ ትፈልጠኒ፣ ብዘረባይ ገጻ በርሀ። ኩሉ መዓልቲ ናይ ፍቕርና መዓልቲ ምዃኑ ስለ ዝገለጽኩላ፣ ከም ዘይገጠመትኒ እውን ገጠምኳ። ጽቡቐይ፣ ብዛዕባኡ ጽቡቕ እንዲኻ ዘለኻ? ግን ነዛ መዓልቲ ፍቑራት ብፍሉይ ጽምብል ተዘካሪት ጌርና ከነሕልፋ ኣለና። ኣብ ፍቕርና ንፈለማ መዓልቲ መዓልቲ ፍቑራት ንጽምብለላ ዕለት። ዘረባኣ ሓቂ ምዃኑ በርሃው ኢሉ ተራእዩኒ። ምኽኽ በልኩ። ነታ መዓልቲ ፍቑራት እትበሃል መዓልቲ መኣስ ከም ትውዕል ስለ ዘይፈለጥኩዋ። እዋይ ዘይምፍላጥ ክሓስም። ካብ ሸዊት ክገላገል ደለኹ። ጸገም የለን ኣሞረ፣ ከም ዝበልክዮ ይኹን። ሕጂ ግን ክኸይድ ተሃዊኸ ኣለኹ ኢለ ተፈለኽዋ። ዋላ ሓንቲ ከይፈለጥኩን ከይሓዝኩን። ድሒረ ግን ነቶም ናይ ፋሽን ነጋውስ ዝኾኑ ሓቲተ ብዛዕባ መዓልቲ ፍቑራት ፈለጥኩ። ዓይነት ክዳንን ኣገባብ ኣበዓዕልኡን ብዕትበትን ብወንን ጸወዩኒ። ዘይባህለይ ኮይኑኒ ምስ ቁጠባ ተፋጠጥኩ። ኣነን ኣፍቃሪተይን ብብዝሒ ንራኸበሉ ዝነበርና ጎደናታት ፍቑራት ዝኾነ ፍግራታት፣ ቀጽሪ ቤት ትምህርትና፣ ሳሕቲ ካፈታት እምበር ካልእ ሰብ ዕላል ኢና ንፈልጦ ነይርና። ዋላ እኳ ሸዊት ብቐጻሊ ኣብ ግዜ ዕረፍቲ ናይ ትምህርትና ሓደ ዘይቲ ፓስተን ኮካ ኮላ ኣስመራን ዘይትበቀለይ እንተነበረት፣ ሕፍስ ዝበለ ነገር ግን ኣውጺኣትለይ ኣይትፈልጥን እያ ነይራ። ዋላ እኳ ካብ ገዛኣ ገንዘብ ክተምጽእ ትኽእል እንተነበረት፣ ሸዊት ግን እድብትን ቅንዕትን ስለ ዝነበረት፣ ስድራኣ ሓቲታ እምበር፣ ካብ ቤታ ሸሺጋ ክትጋብዘኒ ፍጹም ዘይሕሰብ እዩ ነይሩ። ሃብቲ ስድራኣ ዝፈልጥ ግን ይሓምየኒ። እሽርጣ ከም ዝነበርኩ። እቲ ዝነበረ ሓቂ ግን ኣነን ፍቕርተይን ጥራይ ኢና ንፈልጦ ነይርና። በለጽ ዘይብሉ ንጹህ ፍቕሪ ንዓምም ከም ዝነበርና። ሓቦ ገይረ ንመዓልቲ ፍቑራት ክዳሎ ጀመርኩ። ልክዕ ንምዝራብ ተምሃራይ ስለ ዝነበርኩ፣ ገንዘብ ዝረኽበሉ ኣጋጣሚ ፈጺሙ ኣይነበረንን። እታ ሓንቲ ዕድለይ ናብ ስድራይ ምጥማት እያ ነይራ። ብዛዕባ መዓልቲ ፍቑራት ብዙሕ ነገራት ሰማዕኩ። ህያብ ከም ትለዋወጥ፣ ዕሙር ሙድ ከም ትሕልፍን ብንዳማተይ ባህሊ ኣብ መንቀራቕሮ ኣተኹ። ፍቕሪ ዝወልዶ መዘዝ እኮ። ገንዘብ ንምርካብ ዳምዳም ክብል ጀመርኩ። እታ ፍርቂ ለካቲት ትበዓል በዓል ከይተርክበኒ። ገለ እንተቐናዓኒ ኢለ ጆቶኒ፣ ዳቡቕ፣ ናይ ፍግረ ቁማር ናተይ ኢለ ሓዝክዎ። ብመጠኑ እውን ክቐንዓኒ ጀመረ። ንዕምባባን ካርተሊናን ከምኡውን ንሻሂ ዝኸውን ኣጠራቐምኩ። ዋላ እኳ እኹል ኣይኹን ዓቕመይ ግን ኣጠራቐምኩ። ነቲ ዘይፈልጦ በዓል ንኸብዕል ኣእምሮይ ተባሕተ። እቲ ክሽፍን፣ እቲ ክጎድል ምርብራብ ኮነ። ቀይሕ ካምቻን ዝኾነ ዝሕብሩ ስረን ቀይሕ ጫማን ክወዲ ከም ዘለኒ እቶም መሃንድሳት ናይ በዓላት ኣብክኡለይ። ደጊመ ዳምዳም ጀመርኩ። መዓልቲ ፍቑራት ምስ ሸዊት ኣፍቃሪተይ ንምጽምባል። መዓልቲ ፍቑራት ዝእፍተር ክዳን እንከይረኸብኩ ደበኽ በለትኒ። ክሳብ ድሮ እታ መዓልቲ ጉዳይ ክዳን ዝገበርኩ ኣይነበረን። ጸገመይ ንሙባረክ ዓርከይ ኣካፈልክዎ። ኣፍ ማይ ዘምዕጉ ሓሳብ ሃበኒ። በተን ዘዋህለልክወን ገንዘብ ኣብ እንዳ መርዓ ከይድና ካርታ ክንፍትን፣ ማለት ክንቋመር። ፈለማ ተማታእኩ። ድሒረ ግን ብሓሳብ ዓርከይ ተሰማማዕኩ። ኣብ እንዳ ቁማር ኣቲኻ ምግጣም ንዓይ ፋልማየ ስለ ዝነበረ፣ ነቲ ተመክሮ ዝነበሮ ሙባረክ ዓርከይ ንኽፍትን ዘለዋ ንገንዘብ እናንቀጥቀጥኩ ሃብክዎ። ፍርሐይ ሰማይ ኣዕሪጉ። እተን ዝኣከብክወን ስኢነ ጉም ከይብል። ግን ዝኾነ ምርጫ ስለ ዘይነበረኒ ንምግጣም ወሰንኩ። ካብ ዝፈራሕኩ ኣይወጻኹን። እቶም መሃንድሳት ናይ ካርታ ገጽ ከየርኣዩ ነተን ቁሩብ ቅራቦ ናቶም ገበርወን። ዘይድንግጹ ፍጡራት ኮይኖም ተራእዩኒ። ዓቕሊ ኣጽቢበ። ነቲ ምኽሪ ዝለገሰለይ ዓርከይ ተማዓትክዎ። ዝገብረለይ ግን ኣይነበሮን። ካብ ተዋጋኢት ላም ዘየድሕን በታኽ ከምዚ ኸማይ እዩ ነይሩ። እውይ በል መጺኒ። ዓቕሊ ኣጽቢበ ኩርምይ በልኩ። ሽግር ንጥበብ ይወልዳ ዝበሃል ሓቂ እዩ። ምስ ተሸገርኩ ጥበብ ፈሓስኩ። ነታ ኣብ ከረዴንሳ እትቕመጥ ዝብጦ ካቲም ወላዲተይ ክሸጣ ወሰንኩ። ናይ ሞት ውሳኔ እዩ እቲ እዋን። ግን ኣብ መዓልቲ ፍቑራት ነታ በኹሪ ፍቕረይ ክረኽባ ወሲነ እየ። ገዛና ሓዊ ከም ዝኣትዋ ፈጺመ ኣይሰሓትክዎን። ዝገብሮ ግን ኣይነበረንን። ንገዛና ሓዊ የእትየ፣ ነቲ ሓዊ ዝነበረ ፍቕርና መሊሰ ከጉህሮ ወሲነ። ኣብ ከባቢ ሹቕ ብእንዳ ዘሚካኤል ዝፍለጥ ቤት መግቢ ብምኻድ፣ ኣብቲ ከባቢ ብዝርከቡ ቀወቲ ዝብጦ ካቲም ወላዲተይ ሸጥክዋ። ዝሃቡኒ ገንዘብ ንዓይን ነፍቃሪተይን ኣውዲቑ ዝሓስየና ገንዘብ እዩ። ከም ባህገይ ምስ ኣፍቃሪተይ መዓልቲ ፍቑራት ብዋዜማ ኣሕሊፍናዮ። ከምኡ ዝዓይነቱ ኬፋት ኣብ ፍቕርና ናይ መጀመርታ እዩ ነይሩ። ብፍቕሪ ነታ መዓልቲ ኣሕሊፍናያ። ውሽጠይ ግን ፈጺሙ ርግኣት ኣይነበሮን። ከመይ ኢለኸ ክቐስን? ቅርሲ ወላዲተይ ዝኾነት ዝብጦ ካቲም እንድየ ንዋየ ሂበያ። ኣብቲ እዋን ወርቂ ካብ ገዛ ክትወስድ ብርግጽ ቀይዲ በተኽ ጥራይ ክትከውን ኣለካ። ፍቕሪ ግን እንታይ ዘይገብር? እሞ ድማ መዓልቱ። እዝክር ኣብቲ እዋን ብዝገበርኩላ ሸዊት ብዘይ መጠን እያ ተደሲታ። ገዛና ግን ድሕሪ ሓደ ሰሙን መጋርያ ህውከት ተተኽለ። ወላዲተይ ነታ ናይ ሓላላ ኻቲም ምስ ሰኣነታ ሕማም ነብሳ ጀሚርዋ ጉርዐት። ጎረባብቲ ተኣኪቦም ምድላይን ምጽንናዕን ኮነ። እቲ ዝገርም ዓበይቲ ኣሕዋተይ እምበር ኣነ ሕሳስ ልደ ገዛ ፈጺመ ኣይተጠርጠርኩን። ምስቲ ዝነበረኒ ዕድመ ከመይ ኢሎም ክጥርጥሩኒ? ናይ ፍቕሪ ኣምላኽ ጽላል ኮይኑኒ። ክሳብዛ ዝናዘዘላ ዘለኹ ዕለት ኣነ ንስለ ፍቕሪ ኢለ ዝገበርክዎ ዝፈልጦ የለን። ነታ ብፍቕሪ ዘዕበየትኒ፣ ፍቕሪ ዝመሃረትኒ፣ ብህይወት ዘየላ ወላዲተይ ግን ስለ ፍቕሪ ኢለ ስለ ዝቐንጠጥክዋ ፍግም ኢለ ልባዊ ይቕሬታ ሓታ። ኩሉ ስለ ፍቕሪ ኣብ መዓልቲ ፍቑራት ስለ ዝገበርክዎ። ወርትግ መዓልቲ ፍቑራት እንክመጽእ ነዚ ዝኽሪ እየ ዘኮማስዕ። ምስ ገበታ ስቅቕታን ናይ ንእስነት ትዝታን ኣብ መዓልቲ ፍቑራት።